ኣብዚ ዓመት ብደረጃ ዓለም ቅድሚ ሕጂ ተራእዩ ብዘይፈልጥ ብዝሒ ጋዜጠኛታት ከም ዝተኣስሩ ተሓላቒ መሰላት ጋዜጠኛታት ሲፒጄ ሎሚ ኣብ ዘውፅኦ ጸብጻብ ዓመተ 2020 ኣፍሊጡ። ካብ ሃገራት ትሕተ ሰሃራ ብዝሒ ጋዜጠኛታት ኣሲራ ትርከብ ኤርትራ ምዃና ዝገልጽ እቲ ጸብጻብ፣ ኢትዮጵያን ቤላሩስን ብዝሒ ማእሰርቲ ጋዜጠኛታት ወሲኹ ዝተራእየለን ሃገራት ኮይነን ምህላወን ሓቢሩ። ኣብ ኢትዮጵያ ኣብ ዝሓለፈ ዓመት ሓደ ጋዜጠኛ ተኣሲሩ እኳ እንተነበረ፣ ኣብዚ ዓመት ግን ብውሕዱ ሸውዓተ ጋዜጠኛታት ከም ዝተኣስሩ ኣመልኪቱ። ኣብ ኮሚሽን ተሓላቒ ስደተኛታት ሲፒጄ ወኪል ትሕተ ሰሃራ ሙቶኪ ሙሞ ቢቢሲ ኣዘራሪብዎ ኣሎ። Ethiopia is really one of the countries ብመንጽር ነጻነት ፕረስ፣ ኢትዮጵያ ሓንቲ ካብተን ኣሻቒለናና ዘለዋ ሃገራት እያ። ድሕሪ ነዊሕ እዋን ኣብ 2018 ሲፒጄ ኣብ ኢትዮጵያ ዝኾነ ማእሰርቲ ናይ ጋዜጠኛ ኣይመዝገበን። ሎሚ ዓመት ግና እዚ ጸብጻብ ኣብ ዝተዳለወሉ 17 ታሕሳስ ጋዜጠኛታት ምእሳሮም ሰኒድና ኣለና። እዚ ኩነታት ክሳብ ክንደይ ንድሕሪት ይምለስ ከም ዘሎን ንጋዜጠኛታት ኣስጋኢ ይኸውን ከም ዘሎን መርኣዪ ጌርና ኢና እንወስዶ። ኣብ ዝሓለፈ ዓመት ምዕጻው ኢንተርነት ጋዜጠኛታት ስርሖም ኣብ ምስላጥ ኣጸጊምዎም ከም ዝነበረ ሻቕሎትና ገሊጽና ኢና። ኣብዚ ዓመት እውን ኣብዚ እዋን ብምፍትሖም ኣብዚ ጸብጻብ ዘይተኻተቱ ዝተፈላለዩ ዝተኣሰሩ ጋዜጠኛታት ክንጽብጽብ ጸኒሕና ኢና። ቀዳማይ ሚኒስትር ኣብይ ኣሕመድ ኣብ 2018 ናብ ስልጣን ምስ መጸ ዝገበሮ ጽገናታት ነጻነት ፕረስ ይጎሲ ከም ዘሎ ዘመላኽት እዩ። Abiy Ahmed became prime minister are now just, you know, being thrown away. ብደረጃ ዓለም ኣብዚ ዓመት 274 ጋዜጠኛታት ከም ዝተኣስሩ ዝገልጽ ሲፒጄ፣ እዚ ኣሃዝ ካብቲ ናይ ቅድሚ ሕጂ ዝጸንሐ ኣብ 2016 ዝተመዝገበ ዝለዓለ ቁጽሪ ብሰለስተ ከም ዝወሰኸ ሓቢሩ። እዚ ኣብ እዋን ግሎባዊ ለበዳ ኮሮና ቫይረስ ምዃኑ ድማ ዝያዳ ኣሻቐሊ ከም ዝገብሮ ሙሞ ትገልጽ። Sub-Saharan Africa. ኣብ ትሕቲ ሰሃራ ኣፍሪቃ 45 ጋዜጠኛታት ተኣሲሮም ኣለዉ። እዚ ምስ ዝሓለፈ ዓመት 2019 ክወዳደር ከሎ ብሸውዓተ ዛይዱ ኣሎ። ኤርትራ 16 ጋዜጠኛታት ብምእሳር ዝበዝሑ እሱራት ዘለዋ ሃገር እያ። ካልኣይቲ ካሜሩን እያ፣ ሸሞንተ እሱራት ጋዜጠኛታት ኣለዋ። ኢትዮጵያ ሳልሰይቲ ኮይና ሸውዓተ ጋዜጠኛታት ኣሲራ ኣላ። ሩዋንዳ ሓሙሽተ፣ ቡሩንዲ ኣርባዕተ፣ ደቡብ ሱዳን ክልተ፣ ማሊ ክልተ፣ ኡጋንዳ ሓደ ጋዜጠኛታት ኣሲረን ኣለዋ። And Uganda is eighth with one. ብምእሳር ጋዜጠኛታት ብደረጃ ዓለም ኣብ ቅድሚት ዘላ ቻይና ኮይና 47 ጋዜጠኛታት ኣሲራ ኣላ። ቱርኪ 37፣ ግብጺ ድማ 27 ጋዜጠኛታት ብምእሳር ቀዳሞት ሰለስተ ኮይነን ተሰሪዐን ምህላወን ሲፒጄ ይገልጽ። ማእሰርቲ ናይ ሓደ ጋዜጠኛ ኣብ ርእሲ እቲ ኣብቲ ጋዜጠኛን ኣብ ስድራ ቤቱን ዘብጽሖ ጉድኣት፣ ብሓፈሻ ኣብቲ ሃገር ሓሳብካ ብነጻነት ኣብ ምግላጽ ዝህልዎ ኣሉታዊ ጽልዋ ቀሊል ከም ዘይኮነ ወኪል ሲፒጄ ትሕተ ሰሃራ ሙቶኪ ሙሞ ትዛረብ። The arrest of a journalist sends a message. ምእሳር ናይ ሓደ ጋዜጠኛ ንኻልኦት ኣብቲ ከባቢ ዝርከቡ ጋዜጠኛታት ዝሰዶ መልእኽቲ ኣሎ። መጠንቀቕታ እዩ። ሓደ ብጻይካ ብዘይ ክሲ ኣብ ቀይዲ ክጸንሕ ከሎ፣ ኣብቲ ከባቢ እንተሊኻ፣ እዚ ናባይ ይመጽእ ዶ ኢልካ ክትሓትት ኣለካ። ምስዚ ድማ ንርእስኻ ምመያ ክትገብረላ ትጅምር። ሰባት ኣካታዒ ጉዳያት ኣብ ምጽብጻብ፣ ነቐፌታዊ ሕቶታት ካብ ምሕታት ይቑጠብ። ስለዚ፣ ምእሳር ሓደ ጋዜጠኛ ኣብቲ ጋዜጠኛን ስድራ ቤቱን ዘለዎ ዕንወት ኣብ ቦትኡ እንከሎ፣ ኣብቲ ሃገር ሓሳብካ ብነጻነት ኣብ ምግላጽ እውን ጽልዋ ኣለዎ። Broader press freedom environment in a country. ኣብ ክልል ትግራይ ኲናት ድሕሪ ምውልዑ ኣብቲ ክልል ኣብ ዝርከቡ መዓስከራት ኣጽሊሎም ዝነበሩ ኤርትራውያን ስደተኛታት ንህይወቶም ብምስጋእ ናብ ዝተፈላለዩ ከባቢታት ኢትዮጵያ ከምኡውን ናብ ሱዳን ሰጊሮም እዮም። ኣብ መዓስከር ማይ ዓይኒ ን11 ዓመታት ዝጸንሐ ሎሚ ኣብ ካልእ ክልል ዝርከብ ስሙ ክጥቀስ ዘይመረጸ ኤርትራዊ ስደተኛ ነቲ ዝነበረ ኩነታትን ካብቲ መዓስከር ክወጽእ ዝተገደደሉን ምኽንያት ኣዕሊሉና ኣሎ። እቲ ኩነታት ብኩሉ ኣብ ከምቲ ርዱእ ኣብ ትግራይ ቀንዩ፣ ድሓር ናብቲ ንሕና ዘለናዮ ቦታ መወዳእታ ምስ መጸ፣ ኣብኡ ውግእ ምስ ተኻየደ፣ እቲ ብኡ ዝነብር ስደተኛ ኩሉ ርዒዱ ማለት እዩ። እቲ ውግእ ሓጺር እዩ ነይሩ። እቶም መከላከያ መጺኦም ምስ ሓለፉስ፣ ብድሕሪኡ፣ ድሕሪ ሳልስቲ ገለ እዩ ውግእ ተገይሩ ኣብቲ መዓስከር ከባቢ ማለት እዩ። ሰራዊት ፌደራል ምስ ተቖጻጸሮስ ብድሕሪኡ? እዋ፣ ሽዑስ ትኽ ኢሎም እዮም ሓሊፎም። ሕጂ ብድሕሪ እቲ ኲናት ምስ ተገብረ፣ እቲ ሰብ እንዳፈርሀ መጺኡ። መዓስ እዩ ነይሩ እቲ ኲናት ትብለኒ ዘለኻ? ካብ ሕጂ 11፣ 12 ዓመት እዩ ዝኸውን። ሕጂ እቲ ብኽልተ ነገር እዩ ፈሪሁ ይብለካ እቲ ስደተኛ። ኣብቲ ከባቢ ዘሎ ማሕበራዊ ሽግር ወርሕን፣ ከባቢ 2 ወርሒ እኮ ኮይኑ ሕጂ። ቀረብ የለ፣ ማይ የለ፣ ምግቢ የለን፣ እቲ ናይ ጥዕና ኣገልግሎት የለን፣ ኩሉ እቲ ማሕበራዊ ኣገልግሎት ካብ ዘይረክብ እቲ ስደተኛ ማለት እዩ። እቲኦም ንዕኡ ዝህቡ ትካላት ስለ ዝወፁ፣ ሕጂ እቲ ስደተኛ በይኑ እዩ ተሪፉ። ናይ ሕጊ ኣካል የለን፣ እቲ ከምኡ ዓይነት ሰርቪስ፣ እቲ ማሕበራዊ ኣገልግሎት ዝህብ ኣካል የለን፣ ዋላ ሓደ በይኑ እዩ ዘሎ። እቲ ማሕበረሰብ ናይ ስደተኛ ማለት እዩ። ናይ ኤርትራ መንግስቲ ምትእትታው ገይሩ እዩ ስለ ዝተባህለ ኣብዚ ብፍላይ ኣብ ሕጻጽን ኣብ ሽመልባን ብዙሕ ነገር ስለ ዝተገብረ እቲ መዓስከራት ናይ ዓዲ ሓርሽን ናይ ማይ ዓይንን ከኣ ብኡ ክጽሎ ጀሚሩ። ስለዚ ጽባሕ ንግሆ እውን ናብዚ እዮም ዝብል ራዕዲ መጺኡ። እንታይ ተገይሩ ኣብቲ ካልእ መዓስከራት ትብለኒ ዘለኻ? ኣብ ሕንጻጽን ኣብ ሽመልባን ብዝሒ ሰብ ፋሕፋሕ ኢሉ፣ ገሊኡ ኤርትራ ኣትዩ፣ ገሊኡ ብመንግስቲ ተወሲዱ፣ በቲ ናይ ኤርትራ መንግስቲ፣ ገሊኡ ሱዳን ከይዱ፣ ገሊኡ ናብ ማእከል ትግራይ፣ ገሊኡ ናብቲ ናትና መዓስከራት መጺኡ፣ ገለመለ። ሕጂ እቲ ብቐጥታ ስለ ዝበሎም ንዕኦም ማለት እዩ። ሕጂ እቲ መዓስከራት ክልቲኡ ብጣዕሚ ካብቲ ናትና ዝኸፍአ ነገር ስለ ዝቐነየ ቅድሜና፣ ነቲ ናትና መዓስከር ብጣዕሚ ጸቕጢ ኮይንዎ። ሰብ ዘዝኸኣለ ክወጽእ ክኢሉ ማለት እዩ። መዓት ህጻናት ዘለዎ፣ ሕሙም ሰብ ዘለዎ፣ ሰጒሙ ከይዱ ዘይክእል ወይ 10 ቅርሺ ዘይብሉ ንሓንቲ 10 ኪሎ ሜተር ተጓዓዝ ገንዘብ ዘይብሉ ብዙሕ ከምኡ ዓይነት ናብራ ዘለዎ ሰብ ከኣ፣ እቲ ዝበዝሕ ሰብ ከኣ ኣብኡ ኣሎ ኣብቲ መዓስከር ማለት እዩ። ካልኣይ ከኣ ኣብቲ ከባቢ ቁሩብ ናይ ሞት፣ ናይ መቑሰልቲ፣ ናይ ምፍርራህ ሓደ ሓደ ተርእዮታት ስለ ዘጋጠመ፣ ኣብዚ እውን በቃ ብሰላም ክንሓድር፣ ብሰላም ክንነብር ገለመለ ኣጸጋሚ እዩ ድሕሪ ሕጂ ዝብል መረዳእታ እውን ስለ ዝሓዘ እቲ ስደተኛ። ሕጂ ኩሉ ኣይኮነን ዝብለካ፣ ሓደ ሰብ ሓደ ብረት ሒዙ ንሰብ ኣፈራሪሑ ሞባይል ክወስድ ይኽእል እዩ። ሕጂ ኩሉ እቲ ሕብረተሰብ ማለት ኣይኮነን። ኣብዚ ሕጂ ቁሩብ ሓደ ሰብ ዝፈጸማ ጸይቂ፣ እታ ወረ ቀልጢፋ እያ ትኸይድ፣ እቲ ራዕዲ ቀልጢፉ እዩ ስታይ ዝገብር፣ እቲ ሰብ እንዳፈርሀ ከይዱ። ብድሕሪኡ ደሃይ ኣለካ ድዩ ናይ ስድራ ቤትካ? ኣብ ከመይ ኩነታት ኣለዉ? ኣለዉ፣ ደሓን ኣለዉ። ሕጂ እንዳተረጋግአ ናብ ምርግጋእ ገጹ እዩ። እቲ ሰብቲ ማሕበረሰብን እቲ ናይ ከባቢ ሕብረተሰብን ብዝፈጥርዎ ምርድዳእ ማለት እዩ። ሕጂ ነዊሕ ግዜ ብሓደ ክነብር ስለ ዝጸንሐ ቀልጢፉ ዝፈርስ ነገር ኣይኮነን እኮ። ንሱ እዩ እቲ ዘተኣማምነካ ነገር ንሱ እዩ። እምበር ንሕጊ ክትጽበ፣ ንመንግስቲ ክትጽበ፣ ንገለ ክትጽበ ኣይከኣልን እዩ። ሕጂ ተረጋጊኡ ሰብ ይምለስ ደሎ ናብቲ መዓስከር? እቲ ካብ ኣዲስ ኣበባ ብተጽዕኖ ብኣውቶቡሳት ተመልሰ ኣሎ። ፕላስ እቲ መገዲ ቁሩብ ኣሸጋሪ ምስ ኮነ ከኣ፣ እንድሕር በዚ ተበገሰ ዝምለስ ኮይኑስ፣ እቲ ምኻድ እውን ትርጉም የብሉን ተባሂሉ፣ ሕጂ እቲ ካብቲ መዓስከር ዝብገስ ሰብ የለን። ኣዲስ ኣበባ ኣትዮም ኣብ ኣዲስ ኣበባ ዝጸንሑ ከኣ ኣለዉ። ምስዚ ጉዳይ ተተሓሒዙ ክለዓል ኣለዎ ትብሎ ወይ ድማ ክትነግረኒ ትደሊ ነገር እንድሕር ኣሎ ኮይኑ፣ ዕድል ክህበካ። ሕማቕ ነገር ጥራሕ ዘይኮነ ክንዛረብሲ፣ እቲ ናይቲ ከባቢ ህዝቢ ኣሎ፣ መዓት ጽቡቕ ነገር ኣሎ፣ ተለማሚዱ እዩ። ከምቲ ዝብለካ፣ እቲ መዓስከር 12፣ 13 ዓመት እዩ ቀሪቡ ካብ ዝምስረት። ክንድኡ ዝኣክል ግዜ ብሓደ ስለ ዝጸንሐ፣ እቲ ናይ ከባቢ ሕብረተሰብ ሓደ ዝምስገነሉ ነገር ማለት እዩ። ብውሕዱ ብማይ ክተሓዝ የብሉን እቲ ስደተኛ። እቲ ማይ ተፈቒዱ፣ ገሊኡ ጀሪካኑ ተሸኪሙ የምጽእ፣ ገሊኡ እቶም ዓረብያ ዘምጽኡ ኣለዉ፣ ካብኦም ይገዝእ፣ 3 4 ቅርሺ ድዩ 5 ቅርሺ ሂቡ፣ ገለመለ ብኸምኡ እዩ ጸኒሑ ክሳብ ሕጂ ማለት እዩ። እቲ ናይ መግቢ ሽግር ግን ከም ዘለዎ ክሳብ ሕጂ ዝተፈትሐ ነገር የለን ማለት እዩ። ብጣዕሚ ኢመርጀንሲ ዘድልዮ ነገር፣ ዋላ ሓደ ናይ ሕክምና ኣገልግሎት የለን። እቶም ኣብቲ ትካል ናይ ጥዕና ተቖጺሮም ዝሰርሑ ዝነበሩ ኤርትራውያን ስደተኛታት ናይ ሕክምና ሞያ ዘለዎም ማለት እዩ። ንሶም እዮም ብዓቕሞም በቲ ዘሎ እኹል ዘይኮነ መድሃኒትን እቲ መሳርሒታትን ዝሕግዝዎ ብወለንታ ማለት እዩ። ሕጂ መዓት ሕጽረት ኣሎ። ብፍላይ ዘሕዝን ነገር ግን ናይ ነፍሰ ጾራትን ናይ ህጻናትን እቲ ትሕቲ ሚዛን ዝኾኑ ህጻናት ዝወስድዎ ዝነበሩ ነገር ተቋሪጹ፣ ከምዚ ገለ ዝብላዕ ብዙሕ ቫይታሚን ዘለዎ ወይ ካሊእ መኣዛ ነይሩ ሰሙናዊ ገለ ዝወሃቦ ንሱ የለን። ዘጥብዋ ኣዴታት ኣለዋ ብሓጺር ግዜ ዝወለዳ፣ ንሰን ዝሕገዛሉ መገዲ የለን። ነፍሰ ጾራት ክትትል ዝገብራሉ ነገር የለን። እዚ ኣብዚ ቁሩብ ናይ ሕማምን ናይ ሞትን ክስታይ ከየብል ኢኻ ብጣዕሚ ትስከፍ። ናብ ሓጸርቲ ዜናታት ዕለት ክንሰግር፣ መገዲ ኣየር ኢትዮጵያ ተቋሪጹ ዝጸንሐ ናብ ባህር ዳርን መቐለን ዝገብሮ ዝነበረ በረራታት ዳግም ከም ዝጀመረ ኣፍሊጡ። ይኹን እምበር፣ ገለ ገያሾ ካብ መቐለ ኣዲስ ኣበባ በረራ ኣይጀመረን ከም ዝተባህሉ ንቢቢሲ ገሊጾም። ድሕሪ እቲ ኣብ ፈለማ ሕዳር ኣብ ክልል ትግራይ ዝተወልዐ ኲናት፣ ክሊ ኣየር ሰሜናዊ ክፋል ኢትዮጵያ ንዝኾነ ንግዳዊ በረራታት ተዓጽዩ ምጽንሑ ይዝከር። ፌደራላዊ መንግስቲ ሶማልያ ምስ ኬንያ ዝጸንሖ ዲፕሎማስያዊ ርክባት ከም ዝበተኸ ኣፍሊጡ። መንግስቲ ሶማልያ ኣብ ናይሮቢ ዝነበሩ ዲፕሎማሰኛታቱ ብምስሓብ፣ ኣብ መቓድሾ ዘለዉ ዲፕሎማሰኛታት ኬንያ ካብ ሃገሩ ንክመጹ ናይ 7 መዓልታት ዕድል ሂቦም ኣሎ። እዚ ከምዚ ኢሉ እንከሎ፣ ኬንያ ምስታ ባዕላ ናጽነታ ዝኣወጀት ሶማሊላንድ ዘለዋ ርክብ ናብ ደረጃ ቆንስላዊ ቤት ጽሕፈት ከተዕብዮ ወሲና። እዚ ስጉምቲ ነቲ ኣብ መቓድሾ ዘሎ መንግስቲ ግብረ መልሲ ንምሃብ ዝዓለመ ከይኮነ ከም ዘይተርፍ ይግለጽ ኣሎ። ኣብ ናይጄርያ፣ እስላማውያን ዕጡቓት ጉጅለ ቦኮ ሃራም ብኣማኢት ዝቑጸሩ ደቂ ተባዕትዮ ተምሃሮ ከም ዝጨወዩ ገሊጾም። ድሕርቲ ኣብ ዝሓለፈ ሰሙን ኣብ ሰሜናዊ ምዕራብ እትርከብ ዞባ ካሲና ዝተፈጸመ መጥቃዕቲ፣ ልዕሊ 300 ተምሃሮ ሃለዋቶም ኣይተፈለጠን። እቲ ጅሃዳዊ ጉጅለ ኣብ 2014 ኣማኢት ደቂ ኣንስትዮ ቆልዑ ጨውዩ ምንባሩ ይዝከር። ዴሞክራሲያዊት ሪፓብሊክ ኮንጎ ንፍሉጥ ሓርበኛ እታ ሃገር ፓትሪስ ሉሙምባ ሓወልቲ ክትሰርሓሉ ምዃና ፕሬዚደንት ፌሊክስ ቺሰኬዲ ገሊጹ። እቲ ድሕሪ ናጽነት ኮንጎ ቀዳማይ ሚኒስተር ዝኾነ ሉሙምባ ኣብ 1961 ተረሺኑ ምስ ተቐትለ ሬስኡ ክሳብ ሎሚ ከም ዘይተረኽበ ይፍለጥ። ገዛኢት ኮንጎ ዝነበረት ቤልጅዩም ንኣስከሬኑ ክትመልሶ ምዃና ፕሬዚደንት ቺሰኬዲ ተዛሪቡ ኣሎ። ኮሚሽን ሕብረት ኣውሮጳ ዓበይቲ ናይ ቴክኖሎጂ ትካላት ዝዝርግሕኦ ዘይሕጋውን ጎዳእን ነገራት ክቆጻጸራ ዘገድድ ቅጥዕታት ኣውጺኡ። ዓመታዊ ጸብጻብ ከቕርባ ምዃነን እውን ተነጊርወን ኣሎ። ብመሰረት እቲ ሓድሽ መምርሒ ንውልቃዊ ሓበሬታ ዝምልከት ሓድሽ ደረት ክግበረለን ምዃኑን ተፈሊጡ ኣሎ። ተጣባቒ ሰብኣዊ መሰላት ሂዩማን ራይትስ ዎች ኣብ ስዑድ ዓረብ ተኣሲሮም ዝርከቡ ኢትዮጵያውያን ስደተኛታት ኣብ ኣዝዩ ሕሱም ሰብኣውነት ኣብ ዝጎደሎም ኩነታት ከም ዘለዉ ኣፍሊጡ። ሃና ዘርኣጽዮን ተወሳኺ ኣለዋ። እቶም ስደተኛታት ኣብ ኣዝዮም ጸበብቲ ክፍልታት ቤት ማእሰርቲ ተዳጒኖም ከም ዝርከቡ ዝሓበረ ሂዩማን ራይትስ ዎች ንሕማምን ካልእ ስቅያትን ይቃልዑ ምህላዎም ኣፍሊጡ። እቶም ስደተኛታት ንነዊሕ እዋን ኣብ ጸበብቲ ክፍልታት ኣብ ልዕሊ ምድጓኖም ብሓለውቲ እቲ መዳጎኒ ስቅያትን መግረፍትን ይበጽሖም ከም ዘሎ ገሊጾምለይ ኢሉ። ብሰንኪ እቲ ዘለዎ ኩነታት ድማ ካብ ጥቅምቲ ክሳብ ሕዳር ኣብ ዝነበረ እዋን ብውሑድ ሰለስተ ስደተኛታት ሞይቶም። ሰበስልጣን ስዑድ ዓረብ ነቶም ኣብ ኣዝዩ ከቢድ ጸገም ዝርከቡ እሱራት ብቕልጡፍ ክፈትሑ ዝጸውዐ እቲ ተጣባቒ መሰላት፣ ኣማራጺ እንተተሳኢኑ ጥራይ ነቲ መዳጎኒ ክጥቀሙ ከም ዘለዎም ኣዘኻኺሩ። ኣብ ልዕሊ ስደተኛታት ዝበጽሑ ስቅያትን ካልእ ዘይግቡእ ኣተሓሕዛን ብቕልጡፍ ደው ክብሉ ኣለዎም፣ ኩነታት እቲ ቤት ማእሰርቲ እውን ንዓለምለኻዊ ረቋሒታት ዘማልአ ክኸውን ኣለዎ ክብል ኣተሓሳሲቡ። እታ ሓንቲ ካብ ሃብታማት ሃገራት ዓለም ዝኾነት ስዑድ ዓረብ ንስደተኛታት ሰራሕተኛታት ኣብ ከምዚ ዝበለ ዘስካሕክሕ ኩነታት ካብ ምእሳር ድሕር ኣይበለትን ትብል ኣብ ሂዩማን ራይትስ ዎች በዓልቲ ሞያ መጽናዕቲ መሰላት ስደተኛታትን ሓተትቲ ዕቑባን። እዚ ድማ ሰበስልጣን እታ ሃገር ነቲ ዝበጽሕ ዘሎ ስቅያትን ዘሎ ሕሱም ኩነታትን ብምርኣይ ምርመራ ከካይዱን ነዚ ዝፍጽሙ ተሓተትቲ ንምግባር ድልየት ከም ዘይብሎምን ዘርኢ ምዃኑ ገሊጻ። ሂዩማን ራይትስ ዎች ኣብ ዝሓለፈ ወርሒ ሕዳር ኣብ ሪያድ ካብ ዝርከብ መዳጎኒ ንሸውዓተ ኢትዮጵያውያን ስደተኛታት ኣዘራሪቡ ምንባሩ ይገልጽ። ንኻልኦት ክልተ ህንዳውያን እውን ቅድሚ ናብ ሃገሮም ምጥራዞም ካብቲ ቦታ ረኺቡ ነይሩ። ዝበዝሑ እሱራት ሕጋዊ መንበሪ ፍቓድ ብዘይምሓዞም ዝተኣሰሩ እዮም ይብል እቲ ዓለምለኻዊ ተጣባቒ መሰል። ኩሎም ቃለ መሕትት ዝተገብረሎም ድማ ሰበስልጣን ስዑድ ዓረብ ኣብ ዝተጨናነቐን ዘይጽሩይን ክፍልታት ንኣዋርሕ ኣሲሮምና ምባሎም ሓቢሩ። እኹል ክፍሊ ዘይብሎም እናተደራረቡ ወይ ድማ ገሊኦም ቀትሪ ገሊኦም ለይቲ ከም ዝድቅሱ ገሊጾምልና ክብል እውን ነቲ ዘለዎ ኩነታት ኣረዲኡ። ዓለምለኻዊ ለበዳ ኮሮና ቫይረስ ኣብ ዝተኸሰተሉ ኩነታት ብኸምዚ ክተሓዙ ምኽኣሎም ነቲ ስግኣትን ሻቕሎትን ኣኽቢድዎ ኣሎ። ኣካላዊ ርሕቐቶምን ጽሬቶምን ንምሕላው ኣብ ዘይክእልሉ ኩነታት ድማ ይርከቡ ተባሂሉ። ተሓተትቲ ከም ዝበልዎ ኣባላት ሓለዋ እቲ ቤት ማእሰርቲ እናመጹ ረስኒ ሰብነት እሱራት ካብ ምዕቃን ወጻእ ካልእ ንለበዳ እቲ ቫይረስ ዝከላኸል ስጉምቲ ኣይወስዱን። በዚ ምኽንያት መልከፍቲ ኮሮና ቫይረስ ከየጋጥም ኣብ ከቢድ ስግኣት ከም ዝወደቑ ንሂዩማን ራይትስ ዎች ገሊጾምሉ ኣለዉ። ሂዩማን ራይትስ ዎች ኣብ 2019 ብዘካየዶ ዳህሳስ ስደተኛታት ንነዊሕ እዋን ዝእሰሩሎም 10 ኣብያተ ማእሰርትን መዳጎንታትን ከም ዘለዉ ኣረጋጊጹ ነይሩ። ኣብ 2020 ድማ ኣብ ጂዛንን ጅዳን ኣብ ዝርከቡ ሰለስተ ኣብያተ ማእሰርቲ ዝበዝሑ ኢትዮጵያውያን ዝርከብዎም ስደተኛታት ተኣሲሮም ከም ዘለዉ ይፍለጥ።